ኢየሩሳሌም ከመይ አላ ቤት አቦየ ከመይ አላ ኢየሩሳሌም ከመይ አላ ቤት አቦየ ከመይ አላ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ሰላም ክቡራት ተኸታተልቲ መደብና ከመይ ኣለኹም? እምበኣር ዝሓለፈ ሰሙን ካብ ጥበብ ኢያሱ ወዲ ሲራክ ምዕራፍ 9 10 ርኢና ነርና። ሕጂ ድማ መቐፀልታ ናቱ ምዕራፍ 11 12 ክንርኢና። ጥበብ ኢያሱ ወዲ ሲራክ ምዕራፍ 11 ኣብ ትሑት ሰብ ዘላ ጥበብ ርእሱ ልዕል ከም ዝብል ትገብር፣ ኣብ ማእኸል ዓበይቲ ሰባት ድማ ተቐምጦ። መልክዕ ጽቡቕ ዝመልክዑ ሰብ ርኢኻ ኣይትንኣድ፣ ክፉእ ዝመልክዑ ሰብ ርኢኻ እውን ኣይትጽላእ። ንህቢ ካብቶም ዝነፍሩ ንኣሽቱ ፍጥረት ሓንቲ እያ፣ እተፍርዮ ግና ካብቲ ጥዑም እንብሎ ነገር እቲ ዝበለጸ እዩ። ጽቡቕ ክዳን ኣብ ዝተኸደንካሉ ግዜ ኣይትፈሳሕ፣ በታ ዝኸበርካላ መዓልቲ ድማ ገዛእ ርእስኻ ኣይተልዕል። ከመይ ግብሪ እግዚኣብሔር መስተንክር እዩ፣ ካብ ሰባት ድማ ኣዝዩ ሕቡእ እዩ። ብዙሓት ነገስታት ካብ ዝፋኖም ዝወድቁ ኣለዉ፣ ኣብ ግምት ዘይነብሩ ዘውዲ ዝደፍኡ ሰባት ድማ ኣለዉ። ውርደት ዝተቐበሉ መራሕቲ ብዙሓት እዮም፣ ውርያት ሰባት እውን ኣብ ኢድ ካልኦት ወዲቖም እዮም። ጥንቁቕ ኩን፣ ቅድሚ ምምርማርካ ኣይትንቀፍ፣ መጀመርታ ሕሰብ፣ ብድሕሪኡ ድማ ገስጽ። ከይሰማዕኻ ኣይትመልስ፣ ሰብ እናተዛረበ ከሎ ድማ ኣብ መንጎ ጥብሎ ኣይትበል። ኣብ ዘይምልከተካ ጉዳይ ኣቲኻ ኣይትማጎት፣ ሓጥኣን ንሓደ ጉዳይ ክፈርዱ ከለዉ ድማ ሓቢርካ ምስኣቶም ኣይትቀመጥ። ኣታ ወደይ ብሓደ ግዜ ብዙሕ ስራሕ ኣይትሓዝ፣ ስራሕ እንተደኣ ኣብዝሕካ ክትሳቂ ኢኻ። እንተ ኣሳዲድካዮ ኣይክትረኽቦን ኢኻ፣ ካብኡ ክትሃድም እንተደሊኻ ኣይከተምልቑን ኢኻ። ዝሰርሕ ዝደክም ኣዝዩ ዝፅዕር ሰብ ኣሎ፣ እንተኾነ ግና ኩሉ ግዜ ምስኣነ እዩ። ካልእ ከዓ ሓገዝ ዘድልዮ ኣዝዩ ዝሑል ሰብ ኣሎ፣ ሓይሊ የብሉን፣ ኣዝዩ እውን ድኻ እዩ። ኣዒንቲ እግዚኣብሔር ግና ናብኡ ይጥምታ፣ ኩሉ ከዓ ይጽብቐሉ። ካብቲ ትሑት ናብርኡ የተንስኦ፣ ንርእሱ ድማ ልዕል የብሎ። ስለዚ ድማ ብዙሓት ንዕኡ ርእዮም ይድነቑ። ኩሉ ነገር ጽቡቕ ኮነ ሕማቕ፣ ህይወት ኮነ ሞት፣ ሃብቲ ኮነ ድኽነት ካብ እግዚኣብሔር እዩ ዝመጽእ። ጥበብ ምስትውዓል፣ ፍልጠት፣ ሕጊ፣ ፍቕርን ሰናይ ምግባርን ካብ እግዚኣብሔር እዩ ዝመጽእ። ጌጋን ጸልማትን ብቕድሙ ምስ ሓጥኣን ነበረ፣ ውፉኣት ምስኣቶም እከይ ክገብሩ ከለዉ ዝጅሃሩ ተዓቢ። ኢያብ ኣምላኽ ምስቶም ፈሪሃ እግዚኣብሔር ዘለዎም ሰባት ትነብር። ንሱ እንተደኣ ፈቲካ ድማ ኩሉ ግዜ ትዕወት። ብመንፋዕቱ ንገዛእ ርእሱ ብምኽሓዱን ሃብታም ዝኸውን ሰብ ኣሎ፣ ግናኸ እንታይ እዩ ጥቕሙ? ደጊን ከዕርፍ በቲ ጽዒረ ዘጥረኽዎ ክሕጐስ ይብል። እንተኾነ ቅድሚ ሞቱ ክንደይ ግዜ ከም ዝጸንሕን እታ ሃብቱ ንኻልኦት ሓዲግዎ ከም ዝኸይድን ኣይፈልጥን እዩ። ኣብ ዕዮኻ ጽናዕ፣ ከምኡውን ተኸናኸኖ። ክሳዕ እተኣርግ ከዓ ኣብ ተግባርካ ተጸመድ። ብተግባር ሓጥኣን ኣይትቕናዕ፣ ግናኸ ኣብ እግዚኣብሔር ኣሚንካ ኣብ ዕዮኻ ተጸመድ። ከመይ ኣብ ቅድሚ እግዚኣብሔር ንድኻ ሰብ ሃንደበት ሃብታም ምግባር ቀሊል እዩ። ዓስቢ ፈሪሃ እግዚኣብሔር ዘለዎም ሰባት ካብ ኣምላኽ ዝመጽእ በረኸት እዩ፣ ኣምላኽ ከዓ ንበረኸቱ ቕልጢፍ እዩ ዘማዕብሎ። ሕጂ ብዛዕባ ዘድልየካን ኣብ መጻኢ ብዛዕባ ክወሃብ ዘለዎ ዕድላትን ኣይትስሃር። ዝኣክል ኣለኒ ንመጻኢ እንተኾነውን ክበጽሓኒ ዝኽእል ጥፍኣት የልቦን ኣይትበል። ብጽቡቕ ግዜ ክፉእ ግዜ ርሳዕ፣ ብክፉእ ግዜ ጽቡቕ ግዜ ይዝከርን። ከመይ ኣብ ቅድሚ እግዚኣብሔር ንሰብ ኣብ መዓልቲ ሞቱ ከምታ ጠባዩ ዓስቡ መሃብ ቀሊል እዩ። ናይ ሓደ ሰዓት ጸበባ ዝነበረካ ጣዕሚ የረስዕ፣ ኩሉ ተግባራት ወዲ ሰብ ከዓ ኣብ መዓልቲ ሞት ክቕላዕ እዩ። ቅድሚ ሞት ንሓደ እኳ ሕጉስ እዩ ኣይትበል። ሰብ ብደቁ እዩ ዝፍለጥ፣ ኣብ ምሕራይ ዓርኪ ጥንቁቕ ኩን። ናብ ገዛኻ ዝኾነ ሰብ ኣይትዓድን፣ ከመይ ተንኰለኛታት ሰባት ብብዙሕ መገዲ ክዕሽውኻ ይኽእሉ እዮም። ከምቲ ዛግራ ብድፍና እትተሓዝ
እቡይ ሰብካ ኣብ መንፈጠራ ንኸውድቕካ የድቢ ከም ሰላዩ ኮይኑ ከዓ ጉድለታትካ ይቋመት ነቲ ሰናይ ናብ ክፉእ ክልውጥ ኣድብዩ ይጽበ ነቲ ጽቡቕ ግምት ዝወሃብ ግብሪ ድማ ነቕፌታ የልግበሉ ካብ ሓንቲ ቁልዒ ሓዊ ብዙሕ ጓህሪ ይርከብ ሓጢኣቴና ከዓ ደም ከፍስስ ኣድብዩ ይጽበ ንሓዋር ዝጸንሕ ነውሪ ከየልግበልካ ካብቲ ክፉእ ዝፍሕስ ሰብ ተጠንቀቕ ኣብ ገዛኻ ህውከት ከየምጻልካ ካብ ስድራኻ እውን ከይፈልየካ ባዕዲ ዝኾነ ሰብ ኣብ ገዛኻ ይትቀበል ጥበብ ኢያሱ ወዲ ሲራክ ምዕራፍ 12 ሰናይ ግብሪ ክትገብር ከለኻ ንመን ከም ትገብር ፍለጥ በቲ ሰናይ ግብርኻ ድማ ክትምስገን ኢኻ ፈሪሃ እግዚአብሔር ንዘለዎ ሰብ ሰናይ ግብሪ ግበረሉሞ ክትፍደ ኢኻ ብኡ እኳ እንተ ዘይተፈደኻ ብርግጽ ብልዑል ኣምላክ ክትፍደ ኢኻ እቲ ኣብ ሓጢኣት ዝነብር ምጽዋት እውን ዘይህብ ሰብ ሰናይ ዝብልዎ ኣይክረክብን እዩ ፈሪሃ እግዚአብሔር ንዘለዎ ሰብ ምጽዋት ሃብ ንሓጥእ ግና ኣይተሓግዙ ንትሑት ሰብ ሰናይ ግበረሉ ፈሪሃ እግዚአብሔር ንዘይብሉ ሰብ ግና ኣይትለግሰሉ መግቢ ተሃቦ እወ ብኡ ምኽንያት ተመሊሱ ንዓኻ ከይገዛእካ ገለ ነገር እኳ ይተሃቦ እንተ ዘይኮነ ዕጽፊ እቲ ንዕኡ ዝገበርካዮ ሰናይ ግብሪ ኣብ ልዕሌኻ ክፉእ ነገር ክስልብጠካ እዩ ከመይ ልዑል እግዚአብሔር ንሓጣኣን ይጸልኦም እዩ ፈሪሃ እግዚአብሔር ንዘይብሎም ሰባት መቕጻዕቲ ከውርደሎም እዩ ሕያዋይ ሰብ ለግሰሉ ንሓጥእ ግና ይተሓግዞ ኣብ ግዜ ሃብቲ እሙን ፈታዊኻ ምን ምዃኑ ኣይፍለጥን እዩ ኣብ ግዜ ጸበባ ከዓ ጸላኢ ኣይስወርን እዩ ክህብትም ከሎ ጸላእቲ ይጉዩ ጸበባ ክረኽቦ ከሎ ኣዕሩኽቱ ከይተረፈ ይፍለይዎ ንጸላኢኻ ፈጺምካ ይትእመኖ ከመይ ክፍኣቱ ከመመራት ናሕሲ እዩ ሽሕ እኳ ትሑት መሲሉ እንተቐረበካ ተጠንቀቕ ካብኡ እውን ተሓሎ ከምቲ እንተ ዘይወልዊልካዮ ዘየብርህ ዝመረተ መስትያት ሓጺን ክኾነካ እዩ ንኣኻ ገልቢጡ ኣብ መንበርካ ኮፍ ከይብል ኣብ ጥቓኻ ይተቕርቦ ናይ ክብሪ መንበርካ ክወስድ ከይፍትን ኣብ የማንካ ይተቐምጦ ኣብ መወዳእታ እቲ ዝተዛረብክዎ ሓቂ ምዃኑ ዝተፈለጠካ ብጣዕሳ ቅርጽ ከይትብል መኽረይ ስማዕ ዓዚም ገይሩ ምስ ተመን ዝጻወት ወይ ምስ ሕሱማት ኣራዊት ዝጻወት ሰብ እንተ ተጎድኤ ዝድንግጸሉ የብሉን ከምኡ እውን ነቲ ምስ ሓጥእ ዝመሓዞ ኣብቲ ንሱ ዝገብሮ ሓጢኣት እውን ዝወድቕ ሰብ ዝድንግጸሉ የብሉን ጸላኢ ንግዚኡ ምሳኻ ዝጸንሕ መከራ ምስ መጸካ ግና ኣብ ጎድንኻ ዶ ኣይብልን እዩ ከመይ ገይሩ ናብ ጐድጓድ ከም ዝድርቤካ እናሓሰበ ከሎ ብኣፉ ጥዑም ቃላት ይዛረበካ ሓዘንካ ዝካፈል ክመስል ይነብዕ ዕድል እንተደኣ ረኺቡ ግና ንኽቐትለካ ድሕር ኣይብልን እዩ መንከራ እንተ ወደቐካ ቅድሜኻ ኣብኡ በጺሑ ክትረኽቦ ኢኻ ዝሕግዘካ ተመሲሉ ከዓ ንኸጽልፈካ ከድቢ እዩ ርእሱ ይንቕንቕ እናጣቕዐ ኢዱ ይሓሲ ታሕቲ ይዛረብ ኣዘራርቦ እውን ይልውጥ